ሲስተር። መኪና ኒኤካ? የብለይ። ኣይፎን ከ ኒኤካ? የብለይ። ኸፈል ኸፈል። ተጸጋዕ ተረጋጋዕ ኣብ ዘለኻዮ። ንሓዳርካ ወይ ንውላድካ ተፍቅር እንተኾይንካ፣ ኣብ ከባቢኻ ዘጋጥሙኻ ብምሉኦም ነገራት ንዕኦም ስዒርካዮም ትኸይድ ኢኻ፣ ንስለ እቲ ተፍቅሮ ነገር ክትብል ማለት እዩ። ትኽክል እዩ። ኣይ ፍቕሪ ጠጠው ክብል ዝየብሉ ነገር እዩ። ትግራይ ዝብሉ ዘለዉ ሲ ኲናት እንተመፂኡ ትግራይ ክትሕግዞም ስለ ዝደለዩ እዮም። መን ድያ ሉዓላዊነታ ተጎቢጣ ዘላ? ኣይ ትግራይ እንድያ። እዚህ እናሳድራታለን አሉ። ዛሬ ይዘዋት ሄዱ ወደ ድሬዳዋ። ከምኡ ኢላ ነይራ፣ ሕጂ ኸኣ ተኣሲራ እያ ትበሃል ዘላ፣ ተኸሲሳ። ከምዚ ዓይነት ነገር ነይርዎ ዳዊት ናይ ፖለቲካና ምእታው። ንትግርኛ ንህዝቢ ግን ይቃለስ እዩ ነይሩ። ኣብ ሃገርናስ ፍትሒ ስኢንና ኢና፣ ኣብ ሃገርና ፍትሒ ዝበሃል የለን፣ ኣብ ሃገርና። ኣብ ኤርትራ ግን ሕቶ ክትሓትት ኣይትኽእልን ኢኻ። ስለዚ ንሳ ካብ ትስደድ ደን ናይ ሻዕብያ ሰራዊት ኣብኣ ዘሉ እሞ ጆይንት ኮይኖም ክዋግኡ ይጽምዶ ማለት ንሱ እዩ። ህወሓት እዮም ደለይቲ። ንመን? ንሻዕብያ ናብ ትግራይ መፂኡ ንክዋጋእ። ኣቶ ጌታቸው ረዳ በቲፒኤልኤፍ ተሸንፎ ነው ትግራይን የለቀቀው። ትግል አካሄዱ። አንደኛው ኃይል አሸነፈ፣ ሌላው ተሸነፈ። የተሸነፈው ማህበራዊ መሰረቱን ለቆ ወደ አዲስ አበባ መጣ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣዝዮም ፍልይ ፍልይ ዝበሉ ትሕዝቶታት እዮም ዘለዉ ማለት እዩ። ናብኣቶም ኢና ክንሰግር። ንስኻትኩም ሓደሽቲ ኢኹም ነዚ ቻናል ሳብስክራይብ፣ ላይክ፣ ካሜንት ኤንድ ሼር ብምግባር ነባራት እንተኾይንኩም ከዓ ማለት እዩ ፍልይ ፍልይ ዝበሉ ርእይቶታት ኣለዉ። ምስዞም ኣሕዋትኩም ተንብቡለይ እየ። እሺ። ፍሮይን ተኽላይ ላይክ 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 ጌራትለይ ኣላ ነዚ ቻናል ማለት ብጣዕሚ ሓሪፍ እዩ። ሳሮን ሃይለ ብተመሳሳሊ ላይክ ላይክ ጌራትለይ ኣላ። ፈረይ ጦሃ ሽደን ኣብ ጽምዶ ንስኻ እውን ተጸሚድካ ጸሚድካና ካሊእ እንተትቕይር ምሓሸ ተተቕርበልና ምሓሸ ነይሩ ኢልኒ ማለት እዩ። ፈረጀይ ፈረጅ ጦሃ ከመይ ኣለኻ? ደሓና ዲኻ? ክቡርን ፍትውን ሓወይ ማለት እዩ። መጀመርታ ከመይ ሓሊፉ ኣኺ ኢድ ኣልኣድሓ? ኣባዓኸ ሕምባሻ ገለገለ ዝበሃል ኣቐሚጥካ ዶ? ትማሊ ኣቐምጡለይ ኢለ ነይረ ማለት እዩ። ሓሶት እየ ኣቐመጥኩምለይን ኣብዚ ኣይ ነውሪ እዩ ከዓ ማለት እዩ። ነውሪ ነውሪ ክተቐምጡለይ እዩ ዝግባእ ነይሩ። ግን ኣብዚ ትንሳኤ ዮሃንስ ሽደን ደስ ዝብል መደብ ኣለካ ኣጆኻ። ንመንእሰይ ኤርትራን ኢትዮጵያን ይኣክል ሞትን ጽንተትን ሽማግለታት ሻዕብያን ወያነን ኣብ ስልጣን ክቕመጡ ንሕና ክንመውት የብልናን ኢሉ ማለት እዩ። ትንሳኤ ዮሃንስ የቐንየለይ ክብሩን ፍትውን ሓው። ሓጎስ ውሸክ ሓጎሳ ውሸክ መፅያትለይ ማለት እዩ። ዘረባን መሸላን ዋት ክሳድ ክሳዱ ላይክ ላይክ ገይራትለይ ኣላ ማለት እዩ። ዘረባን መሸላን ክሳድ ክሳዱ ከምኡ እዩ ማለት እዩ። ሓድጉ በርሀ ሓንቲ ላይክ ኣሜዚንግ ማለት እዩ። ሓንቲ እያ ልበይ ብሓንቲ እየ ዘፍቅር ሓንቲ እያ ቃለይ እዚ ማለት እዩ። ፅኑዕ እዩ ማለት እዩ። ሃብቶም ተወልደ 6691 ናይ ብሓቂ ጓል ራያ ጅግና ሽደን ወዲ ኣጆኻ ናይዞም በላዕቲ ውዳቕ ዘረባ ከይዓጅበካ ስራሕኻ ስራሕ ፀርፊ ናይ ድኹማት እዩ። በዓል ኣብርሃ ገብረ በላዕቲ ክልተ መኣዲ እዮም ንሃገርን ህዝብን ሓሲቦም ኣይፈልጡን ይብለኒ ኣሎ ማለት እዩ። ሃብቶም ትኽክል። መርየም ኑር ሕሴን ጓል ራያ ሓቃ እያ። ብደይ ገኣ ፀግዒ ንሶም የዋግኡና ንሶም ይዓርቁና ምስ ደኸሙ ደቂ ውፁዕ ብሄራት ማለት ምስ ወድኡ ኩሎም ፀገብ ካብኦም እዩ። ብትኽክል እቲ መስተ ድዩ ዘደፋፍኦም ኣይፍለጥን ግን ከምኡ እዩ እቲ ሽግር ኢላትኒ ማለት እዩ። መርየም ኑር ሕሴን ሓፍተይ ከመይ ከ ነይሩ በዓል? ጽቡቕ ዶ ነይሩ? ንእግረ መንገዲ ማለት እዩ። ወጀረታይ ወዲ 20 ዓዲ ማለት እዩ። ብሓጺሩ ንሕና ተጋሩ እኮ ሓሳዳት ኢና። መድሃኔ ኣለም ናብ ልብና ይመልሰና እምበር ሽደን ሓወይ ኢልና ኣሎ ማለት እዩ። ወጀረታይ ከመይ ኣለኻ? ወጀረታይ ወዲ 20 ዓዲ ደሓና ዲኻ? ላይክ ላይክ ገይሩለይ ኣሎ ብተመሳሳሊ የቐንየለይ ክብሩን ፍትውን ሓወይ ማለት እዩ። ኣብዚኣ ኸኣ ኣለትኒ ማለት እያ። ደስ በለ ኣንገሶም 43:13 መኸንበቲት እያ። ሽደን ኣባ ዳህሪ ካብቶም ንመጻኢ ናብ ካሊእ ንኽትሰጋገር ተስፋ ኣለካ። ጉዳይ ጽምዶ ንሰላም ኩልና ብሃረርታ ንጽበዮ እዩ። እንተኾነ ውሕስነት ዘይብሉ ኣይትኸውንን እያ። ብዙሕ ፈራዕራዕ ንሰምዕ ኣለና። ብወገን ህግደፋውያን ንተዓዘብ ጥራይ። ኣይትፈክር ባዕላ ጎብተሰለ ኢከላ ብነዊሕ ይብሉና ወለድና። ባዕላ ሕ ጎበተሰነ ኢከላ ብነዋሕ ይብሉና ወለድና። ንተዓዘብ ጥራይ። That's the meaning. It's amazing. I really like the language, man. ፈትየ ኣለኹ። ተርጉመለይ ኢኻ ክቡርን ፍትውን ሓወይ። ብጣዕሚ ብጣዕሚ ጽቡቕ ርእይቶታት ኢኹም ሂብኩም ንኸዓ ሕጉስ ኢለ እኮ ሎማዓንቲ። እቲ ርእይቶታት ሲ ባዕሉስ ሞራል ሞተር ገለገለ። So energy, full of energy. ክቡራትን ፍትዋትን ኣሕዋት ናብታ ቪድዮ ክንሰግር። Welcome to Shidden Reacts One. And then well done. ፍቕሪ ሎሚ ብኸመይ ናብ ከመይ ተሰጋጊሩ ዝብል ኢና ክንርኢ ማለት እዩ። ፍቕሪ ሎሚ ከምዚ እዩ ማለት እዚኣ ተገጢማትኩምስ ርግጸኛ እየ ሞራልኩም ሕምሽሽ ክትብል እሞ ስምዒ ስምዒ ሲስተር። መኪና ኒኤካ? የብለይ። ኣይፎን ከ ኒኤካ? የብለይ። ኸፈል ኸፈል። ተጸጋዕ ተረጋጋዕ ኣብ ዘለኻዮ መንድቕ ሓዝ ፍሬን ወልዕ። መን እዩ እዚ ከምዚ ዝብል ነበረ ማለት እዩ? ሓዝ በቃ ተጸጋዕ ኢላቶ። ኣይፎን ኣለካ? ኣይፎን ኣየና እዩ እቲ ኣይፎን ዝብል ከዓ ሓደ ሓደ ኣይተዋርደና። ዋላ ኣይፎን እንታይ ዝበሃል ፎርዝ ጀነሬሽን ዋላ ዲኽ ደሊኹ ማለት እዩ። ዋላ ኣይፓድ እኳ ኣይፎን እዩ ዝምደብ፣ ድሓን ኣይፓድ እዩ ዝምደብ። ግን ኣይፎንስ ሕጅስ ኣይፎን ኤክስ ንባዕሉ ኣይፎን ድሓን እዩ። ኣይፎን ኤክስ ፎርዝ ጀነሬሽን ኣይፎን ኣሎ ማለት እዩ። ሕጂ እዚ እኮ ካብ 7 ፕላስ ንላዕሊ ዘሎ ምናልባት ኣይፎን ኤክስ ግደፍ እዩ። ካብ 13 ፕሮ ማክስ ንላዕሊ ኣለካ ድዩ? 16 ፕሮ ማክስ እስኪ ልቢ በል እስኪ ሓደ ደፋር ኣታ ከይሽልሙ ነበረ ማእኸል ሓራይ ማለት እዩ። ኣብዚ ሓድሽ ፍቕሪ እዩ ዘሎ። እስኪ ንስማዓዮ። ንምርዖ። ንምርዖ ኢና። ኖ። ዋ። ሓዳር ንገብር። ሓዳር ንገብር። መኸይተመርዓና ኢና ሓዳር ንገብር። ኣይ፣ ኖ፣ ኖ። እንታይ ኖ፣ ኖ? ሓዳር ንገብር ኢና ኢለክማ፣ እንታይ ማለት ድዩማ? እሞ ከይተመርዓኻ ድማ ሓዳር ኣሎ እዩ። ካርማ ይኾን ኣለኹ ምሽ? እዎ። እሺ። ንምርዖ ዲና? እዋ። እንታይ እማ፣ ናቃል ዓለም እያ ትመስል። ሃምዚ ምግቢ ብልዕ ተባሂልክስ ተሰኪፍኪ በቃ ይትብለኺ እያ ትመስል። ኣይኮነን። ኣነ ምሽ ብቐዳማይ እንታይ ኢልካኒ? ትምርዓው እንዲኻ ምስ በልኩኻሲ፣ እወ ኢልካ፣ ኖ፣ ኖ ኢልካ ምሽ እወ ኢልካኒ? ኖ፣ ኖ ኢልካስ እወ ኢልካኒ? ልቓሕ ኢኺ ትምልስ ኣለኺ። ዋ። ኣነማ፣ በቃ ኣይንምርዖ ኢላትኒ ኢለስ፣ ልበይ ተግተግ ናለ ነረማ ልውሽጥስ ናለ እዩ ነይሩ። ሚኪ ንምርዖ ዲና? እዎ። እንዳረጋገጽካ እዩ ማለት እዩ። ዲኑ ኣምህርዮ እምበር ገና እዩ፣ ቆልዓ እዩ፣ ቆልዓ እዩ። ወዲ ጎይታ ኸ እዩ፣ ወዲ ንጉሴ ኣብ ልዕዮ ጮማ ስትዮ ሜሴ እንዳበልና ኢና ክንበኪ ማለት እዩ። ንእሽተይ ቆልዓ እዩ፣ እቲ ቆልዓ ግን ብዝኾነ እንድሕር ዳ ተፋቲኹም ኮንኩም፣ መርዓ ኣብርሃን ሳራን ሕፀ ይስሐቅን ርብቃን ይግበረልኩም። እሺ፣ መርዓ ቲክቶክ ከምዚኣ እያ፣ መርዓ ቲክቶክ ሰንበት፣ ደን ሶኒ ኣብዚኣ ኣላ። እሺ። ኣሰ፣ ኣሰ፣ ኣሰ። ሃይ ጋይስ፣ ኣነ ኣፍቃሪተይ ጠፊኣትኒ እየ መፅየ ዘለኹ። ሓራይ። ኔራ ኔራ ጠፊኣ፣ ዝረኣየ እንተሎ ይንገረኒ ብተሎ። እፈልጥ እየ ናብ ናይጀርያውያን ካብ ዘይትኸይድ። ከምኡ ጉድ ከም ዘይትገብረኒ ይፈልጥ እየ፣ ይርዳእኒ እዩ፣ ግን ኔራ ኔራ ጠፊኣትኒ እየ። ሓደጋ በፂሕዋ ከይከውን ምናልባት። ክቡራትን ፍትዋትን ኣዳልይዎ። ዋላ እቲ ሳብስክራይብ ናይ ሎማዓንቲ ይትረፈና፣ ንዕኡ ነቲ ቆልዓ ነዳልዮ። ዋላ እቲ ላይክ ግዛዕ ንሎማዓንቲ ይትረፈና፣ ንዕኡ ይኾነልና ማለት እዩ። ቃል ኪዳን ከምዚ እዩ ማለት እዩ። ቃል ኪዳን ከምዚ እዩ። ብጽቡቕ እዩ። ተመስገን ኣምላኸይ ናብዛ ዕለት ዘብጻሕካና እዮም ኢሎም ክቡራትን ፍትዋትን ተመርዓውቲ። ተመስገን ኣምላኽና ኢሎም። ተመስገን ናብዚ መዓልቲ ዘብጻሓና። ኩላና ሕጂ ክንምርዖ ንሓስብ ብዙሓት ነገራት፣ ብዙሓት ሰባት ኣለኹም ክትምርዑ ትሓስቡ፣ ክትምርዑ ኢኹም። መዓዘ ሓንቲ መዓልቲ ኣላ። ሓንቲ መዓልቲ መዓዘ እያ እንተኸይትብሉኒ ጥራሕ። ሓንቲ መዓልቲ ኣይትፍለጥ፣ ኣይትድመር፣ ኣይትቕነስ፣ ኣይትውሕድ፣ ፈጣሪ ዘቐመጣ። ስለዚ ተስፋ ምቑራጽ ዝበሃል ወይከ፣ ወይከ ዋ፣ እንታይ ማለት እዩ ትርጉሙ? ቃል ኪዳን። ሰናይ ገይሩለይ ንዓይ ሰናይ። ግደፎ እሞ ከምታ ተሰሪሕካያ እኒአኻ ጸጉር ገይረ ናብ ቤተ መቕደስ ክኣቱ። ኣቦይ ኣብታ መዓልቲ መርዓ ርእይዋ ተዝኸውን ላማ ጥራሕ ዘይኮነ፣ እዚ ናይ ቀደም ዝነበረ ሰለስተ ዓይኑ ላማ ወይ ካራ ሒዙ መጺኡ ዝላጽያ እዚ። ከመይ ገይሮም እቶም ቀሺ ስቕ ኢሎም ሪኦምኻ? I don't know፣ I don't know እዞም ቀሺ ማለት እዩ። ደሓን እኳ ደኳ መጺኦም ነዚ ዓይነት እዩ። ሎም እኮ ሰብ ደገ እንዲ ዝምርዖ ዘሎ፣ እዚ መጺኡ ዶ ንሓደ ክነባርር ኢሎም። ፈሪሖምኻ ማለት እዩ። ጸጉርኻ ንቤተ ክርስቲያን ከምዚ ጌርካ፣ ነዊሕ ጌርካ፣ ብፍላይ ኣፍሮ ጌርካ ኣይእቶን። ኣነ ይዝክራ እየ ዝኾነት ግዘ ማለት እዩ፣ ከምዚኣ ክርስትና ግዛዕ ነይራስ፣ ሕጂ ምስ ሓደ መሓዛይ ኮይና፣ ሓወይ እውን ኮይና ማለት እዩ። ኣነ ምንኣሰይ ሓወይን ሓደ መሓዛይን ኮይና ክርስትና ክነልዕል ፎቶ ለይቲ ድምር ኢልና ኣቲና ማለት እዩ። ጸጉሪ ኸዓ ግደፍዎ። ማለት ንሕና ንውሽጢ ቤተ ክርስቲያን ስለ ዘይንኣቱ ኣብቲ ጥምቀት ዝለዓለሉ ዘሎ ናይቲ ቆልዓ ሲ ኣብኡ እንዲና ክንምለስ እንታይ ንውሽጠይ ንኣቱን ኢና። እቲ ቆልዓ እዩ ክኣቱ እቲ ሓደ ማለት እዩ። ሓደ በዓል ካሜራ ኣለና፣ ቪድዮ ሒዙ ክኣቱ እዩ ንውሽጢ። ኣብ ደገ ኢና ክነልዕል፣ ዘይ ደገ እዩ ኢልና ንሕና ቆጺርና ኣቲና። ኣብ መወዳእቱ ንዓስገጣ ኢሎም እቶም ቀሺ ማለት እዩ። ንቐደም ኣነ ከዓ ቅርብ ኢለ እየ ፎቶ ዘልዕሎም እኮ። ንዓ ንዓ ቅረብ ኢሎም እንዳሓራይ ፅግዕ ምስ በልኩ ክመኽሩኒ እዮም ዝኾኑ ኢለ ማለት እዩ። ቅርብ ኣቢሎም ንዓስኪ ኢሎም ሓደ ሓደ ሽሕ በዓለብ ዘይብሉ ካብ ሶኒ ክሳብ ዓርቢ ቀዳመ ሰንበት ኣይፍቀድን። እዚኣ ትዝክራ ኢኻ መን ኢኻ እዚኣ ንፋለጥ ኣለና ምሽ? ሕጂ ድማ ገራሚ መርዓይ ነይሩ። ብጣዕሚ ደስ በሃሊ ማለት እዩ። ሰናይ ገይሩ ለይናዓይ ሰናይ ከምዚ በቃ ክኸውን ዘለዎ መንዳንኡ ማለት እዩ። ንመንዳንኡ ዳ ሕጂ ኣብዚኣ ዘላ መንእሰይ ብጣዕሚ እንዲ ደስ ዝብለኒ ማለት እዩ። ካብ ዘድንቆ መንእሰይ ኢሎም እዮም ፖስት ገይሮሞ ማለት እዩ። ኣነ ከዓ ጎበዝ እዩ ኣተሓሳስብኡ ጎበዝ እዩ። ደስ ዝብለኒ መንእሰይ እዩ ንኡስ ማለት እዩ። ንቐፅል። ተቋርፀላ መዓልቲ ተፍቅሮ ነገር ኣብ ዝሰኣንካሉ ሰዓት እዩ። ብዙሕ ነገራት ይጎድለካ እሞ ተፍቅሮ ነገር ኣብ ቅድሚኻ እንተሎ ግን ንዕኡ ክትብል ግድን ትኸይድ ኢኻ። ነዚ ትስዕሮ ኢኻ። ኩሉ ግዜ ጉልበት ይኾነካ እዩ ንስኻ። ንሃይማኖትካ ትፅዕር እንተለኻ ዓለም ትጎሰካ እንተላ ተስፋ ተቆርፀካ እንተላ ብዙሕ ሽግራት ይገጥመካ እንተሎ ተፍቅሮ ዝዓበየ ብቕድሚት ስለ ዘሎ ግን ነዚ ስዒርካ ክትከይድ ትግደድ። ንሓዳርካ ወይ ንውላድካ ተፍቅር እንተኮይንካ ኣብ ከባቢኻ ዘጋጥሙኻ ብምሉኦም ነገራት ንዕኦም ስዒርካዮም ትኸይድ ኢኻ። ንስለቲ ተፍቅሮ ነገር ክትብል ማለት እዩ። ተፍቅሮ ብዝሰኣንካሉ ትነብረሉ ዕላማ የብልካን፣ ምኽንያት የብልካን፣ ጉልበት ዝኾነካ ወይ ሓይሊ ዝኾነካ ብድሕሪት የብልካን። ጠጠው ትብል ማለት ተረዲእካ? ስለዚ ኩሉ ንነብሮ ነቲ ነፍቅሮ ንብል እዩ። ስለዚ እቲ ንኽንነብር ሓይሊ ኮይኑ ብድሕሪት ዝደፍኣና ዘሎ ንሱ እቲ ፍቕሪ ዝበሃል ዘሎ። ፍቕሪ ጠጠው ኣብ ዝበለሉ ሰዓት ከ ምንባር ተቋርፅ። ሰባት ስለምንታይ ነብሶም የጥፍኡ? ትኽክል እዩ። ኣይ ፍቕሪ ጠጠው ክብል ዝየብሉ ነገር እዩ ማለት ካብቶም ዓበይቲ ዝበሃሉ ምሁራት ሓደ ሲ ፍቕሪ እሞ ብኸመይ እሞ እየ ክነግረኩም እንታይ ማለት እዩ ትርጉሙ? ፍቕሪ እኮ ኣብዚ መሬት እዚ ክንመሃር፣ ክንነብር፣ ክንሰርሕ፣ ክንዓዪ ገለገለ ክበሃል እንተሎ ፈጣሪ ሲ ርሂፅካ ብላዕ ማለት ብፃማ ረሃፅካ ኢኻ ንመሬት ትነብራ ኢሉ ንኣዳም ትእዛዝ እንትህቦ ተሎ ፈጣሪ ሓንቲ ቃል ኣላ ምስኣ ማለት እዩ። ኣብዚ መንጎ እዚ ርሂፁ እንትበልዕ እንተሎ ተስፋ ከይቆርፅ እሞ ነዊሕ ርሕቐት መሲሉ ከይስምዖስ ንቐደም እውን ኣብ ገነት እንዳሃለዎ ማለት እዩ። ስለ ዝጎደለና ኣይኮነን መሰልቸይ ናብራ። በይንኻ እንተኮይንካ በቃ ይስልችወካ እዩ። ሰብ ንበይኑ ክኸውን ፅቡቕ ኣይኮነን እሞ ሓጋዚት ንፍጠረሉ። ምክንያቱ በይኑ ሕጂ ኣብ ገነት ዕንጨት ኦማ ይቆርፅ፣ ሕርሻ ይሓርስ፣ ደቂሱ እዩ። ኩሉ ፍራምረ ነይሩ፣ ዝብላዕ ዝስተ ነይሩ፣ ፀገም እኳ ኣይነበረን። ግን እንታይ ኢሉ ፈጣሪ በቃ ንሰብሲ ሓጋዚ የድልዮ ኢሉ ዋላ መዓዝ ዋላ ስኢሉ ርሂዎ ተሎ ማለት እዩ። ሕጂ ሄዋን ትበሃል ፈጢሩሉ እዩ በቃ። ስለዚ ሓጋዚት እያ ኣብዚ መሬት እዚ ክትነብር ከለኻ ከዓ ማለት እዩ። ፍቕሪ ብፍላይ እንትበሃል ተሎ ምስ ጓል ኣንስተይቲ ጥራሕ ገይረ እምበር ፍቕሪ ኣዶ ኣሎ፣ ነዲኻ ክትብል ትኸፍሎ፣ ፍቕሪ ኣምላኽ ኣሎ፣ ፍቕሪ ዓዲ ኣሎ። ንኩሎም ገለገለ ዝበሃሉ ብቅድመ ቅደም ሰዓቦም ኣለዎም። ልዕሊ ኩሉ ዓርስኻ እውን ትፈቱ ትኾን እንተለኻ ማለት እዚ ማለት እንታይ ማለት እዩ? ዓርስኻ ዓርሱ ዝፈትዋሲ ይግደፋ እዩ ተባሂሉ። ብጣዕሚ መሕዘኒ እዩ። ዓርሱ ኣመና ዝፈትዋ እንድሕር ኮይኑስ ንነብሱ ብጣዕሚ ዝፈትዋ ነታ ስጉኡስ ይደርብያ፣ በቃ ይጠንጥና ይግደፋ። ኦ ማይ ጋድ። ስለዚ ሰልፍ ሴንተርድ ምእንታን ከይንኸውን ብዙሓት ነገራት ፍቕሪ ነፍቅሮ ነገር እንተለና ተስፋ ኣለና፣ ዝመፅእ መፃኢ ትፅቢት ኣለና፣ ኩሉ ኣለና፣ ንዕኡ ክንብል ከዓ ንነብር ኢና ዝብል እዩ። ብጣዕሚ ኣገናዕ ንብሎ ዘለና ማለት ርእይቶ ከምዚ እዩ። በቃ ጀስት ታምስ ኣፕ። ኦኬ፣ ኣብዚኣ ሕጂ እዛ ሓፍትና እዚኣ ትፈልጥዋ እንዲኹም ሓቀይ፣ ጃኒ ትበሃል ቲክቶከር እያ። ኣብ ቲክቶክ ብጣዕሚ ኣዝያ ፌመስን ፅዕንቶ ፈጣሪትን እያ ማለት እዩ። ብዙሓት ፎሎወራት ኣለዋ። ኣብ ላይቭ ከዓ ብጣዕሚ ፍልጥቲ እያ። ኣብ 5 ደቂቃ ኣብ ዘይመለ ብቐዳማይ ኣሞራ ሰማይ ዝበሃል ሓውና ኣሎ ማለት እዩ፣ ኣሌክስ። ምስኡ ፀወታ ተፃዊቶም ኣዝዮም ብሚልዮናት ዝበሃሉ ብዙሓት ኣንበሳታት ክሳብ 40 ገለመለን ዝበሃል ጊፍት ማለት እዩ፣ ሌብል 4 ናይ ኮይናት ግዛዕ ምዛዕ ደረጃታት እክብክብ ዘበለት እያ ነይራ። ሕጂ ሓደ ሓደ ግዜ ቁልዕነት ዝበሃል ነገር ሓሲብካ ዘይምዝራብ ንእሽለይ የፀግሞ እሞ ኣብ ዝኾነ እዋን ብዛዕባ ድሬዳዋ ዝበሃል ከተማ ኣሎ፣ ብዛዕባኦም ዘረባ እናተዛረበት ነይራ ማለት እዩ። ደቂ ኣንስትዮ ከምዚ ኢለን ሸይቲ ፒጃማ ይለብሳ ገለገለ፣ ሽዑ ከዓ እቲ ክዳነን ከምዚ እዩ ንከምዚ ክብላ እየን ዝብል ማለት እዩ። ሜሳ ክደግሞ ደሞ ኢልካኒ ኣይድገምን እያ። ከምኡ ኢላ ነይራ። ሕጂ ከዓ ተኣሲራ እያ ትበሃል ዘላ፣ ተኸሲሳ፣ በቲ ናይ ድሬዳዋ ተኸሲሳ። ምክንያቱ እዚ ኣዝዩ ኔጋቲቭ ስፖንሰር እዩ። ንምንታይ ከምዚ ትገብሪ ዝዓይነቱ እዩ እሞ ሕጂ ብዙሓት ሰባት ከዓ ኣጆኺ ይብልዋ ኣለዉ እንዲዮም። እስኪ ንስማዓዮም። ካብቶም እዚኣቶም ከዓ ዜድየ ሂጅበት ትበሃል እያ። እዚኣ ዜዶ ትፈልጥዋ ኢኹም ማለት እዩ። ጓል ዓድና እውን ስለ ዝኾነት ኩላና ንፈልጣ ኢና። እንታይ ይብሉ ኣለዉ? አምጡልን ተብለን ነው። ግን ዛሬ እዚህ ነው የምታድረው፣ እኛ እየተንከባከብን እዚህ እናሳድራታለን አሉ። ዛሬ ይዘዋት ሄዱ ወደ ድሬዳዋ። እህቷስ ምን አደረገች? ምንም፣ ያው ምግብ እያመጣችላን ነበር። ኖ ኖ፣ እህቷ ስልሽ ላይክ እሷ ውስጥ ናት፣ ውጭ እንጂ እህቷ ታስራ አይደለም። ኖ ኖ። በቃ ኦኬ። አይ ግን ድሬዳዋ በቃ ሰው የምታውቁት ምናምን ካለ ለምኑላት። በስመ አብ፣ በቃ ሰው ይቅርታ ጠይቃ የለ እንዴ ማርያም፣ በስመ አብ። አዎ፣ እና ቪዲዮም ስላልታየ ነው፣ በሰዓቱ ቪዲዮ አልታየም ነበር እና አካውንቷ ትንሽ ዋርኒንጉ ስለነበረ ቪዲዮ አልታየም ነበር፣ የይቅርታ ቪዲዮ እንጂ ይቅርታ ብላ ነበረ። አይ ድሬ የፍቅር ሀገር ነው። ሁሉንም በይቅርታ እንደሚያልፉት ተስፋ አደርጋለሁ። እውነት አዎ፣ በይቅርታ ማርያምን። እንደገና ለጃኒ ያገዛችሁ አትመስላችሁ። የድሬዳዋ ህዝብም አሁን እየተሳደባችሁ ያላችሁ ስርዓታችሁ አደባችሁ ብትይዙ። እውነቴን ነው። ማርያምን አደባችሁ ያዙ። ለጃኒ የምታግዙ አትመስላ፣ በእሷ ነው የምንሰደብ ያለ ነው ብለው እሷ ነው የባሰ እዛው የሚያከሩላት እና ስርዓታችሁ ያዙ። በቃ ታዋቂም ሁኑ አዋቂም ሁኑ ምን ሁኑም ተው፣ አትሳደቡ። በቃ አትስደቡ። በቃ እሱ ለእሷ ነው እንትን የምታደርጉላት። ግርም ማለት እዩ። ስለዚ ሲ ከምዚ ተታሒዛ ከም ዘላ እዮም። መወዳእቱ ግን ያው ደሓን እዩ፣ ደሓን እቲ ኩነታት፣ ብቐሊል ኩነታት እዩ ተታሒዛትሉ ዘላ እዩ። ብዝኾነ ኣይትፃረፉ ኢኹም ኣብ ከምዚ ማሕበራዊ ሚድያ። ንዝኾነ ማሕበረሰብ ምፅራፍ ገለገለ ዋላ ሰኺርካ ይኹን ገለ ኢልካስ ዋጋ ከም ዝኽፍል ዘምህር ቪድዮ እዩ። እሞ ዝሞተ ሰብ ተትለዓል ዳዊት ነጋ ንብዙሕ ሰብ ምተቐየመ ነይሩ ይብል ኣሎ። እንታይ እንታይ ኮን ገይሮም ይኾኑ? ሃልዩ ዳዊት ሃልዩስ ተገደደስ እዚ ኣተዝርኣያ ነይሩ ትብሎ ነገር ተሃልዩ፣ ብጣዕሚ ለናስሐካ ነገር እኒኦ ዶ? ምንም፣ ኩሉ ሰሪሕዎ እዩ። ኣብ ንእሽተይ እዩ ዕድመኡ። ንእሽተይ እዩ ዕድመኡ። ኣብ ንእሽተይ ዕድመኡ ግን ኩሉ እዩ ሰሪሕዎ። ግን ሃምዙ ሰብኻስ ሓሚምካ ተዓዘቦ ዝበሃል፣ ዳዊት ሞይትካ ተትለዓል ነይሩ መዓት ሰብ ምተቐየመ ነይሩ። እሱ ለተካሒዱ እዩ ዳዊት እየ ልብል። ናብ ዕፅዋ ክባስ ብዙሕ ሰብ ክሒድዎ እየ ልብል። እቲ ክሕደት ለ ኣባይ የለለ ተደጊሙ። ከዚ ልተናስሐኒ ሞት ሃም ሕማም እንተትለዓል ብዙሕ ሰብ ምተቐየመ ነይሩ ዳዊት። ኣብ መጨረሻ ከባቢ ብፍላይ ሓደ ሓደ ወግዕታት ሓሜታት ዝመስሉ ነገር ይለዓሉ ነይሮም፣ ከምዚ ናብ ፖለቲካ ኣትዩ ገለ ዝብሉና፣ እንደም ሓደ ሓደ ሰባት መስዋእቱ ሞቱ ምስኡ ዘተሓዝዎ እኒኦ፣ በቃ ገለ ገይሮም እዮም ንኾኑ ምናምን ዝብሉ እኒኦ። እና ከምዚ ዓይነት ነገር ነይርዎ ዳዊት ናይ ፖለቲካ ና ምእታው? ናብ ፖለቲካ ምእታው ምንም ነገር የነበረ። ግን ሰሚዕካዮ ነርካ? ከምኡ ይበሃል ነይሩ። በቃ እሱ ሓደ ፌመስ ተኾይንካ ብዙሕ ነገራት ይጠባበቕ እንዲ ምሳኻ። ስኢሉ ሽም ይወፅእ። እወ። ንትግርኛ ንህዝቡ ግን ይቃለስ እዩ ነይሩ። ብኡ ተኾይኑ ክኾን ይኽእል እዩ። ግን ኣማውታና ዳዊት ለለ ሕናስ ሃምዛ ለልኸ ይንፈልጢ። ብጣዕሚ እዩ ደስ በሃሊ ነይሩ ዳዊት ነጋ ማለት እዩ። ዳዊት ነጋ ማለት ከምዚ ሕጂ ትርእዩና ዘለኹም ቀደም ሰብ ጭሕሙ ላፅዩ፣ ናይ ንበዓል ኢሳያስ ኣፈወርቂ ሪኢኹማ እንተኮይንኩም ኣብዚኣ ማለት እዩ፣ ናይ ንበዓል ወዲ ጣባ፣ ናይዞም ቀደም ግዜ ኣብዚኣ ጥራሕ እዮም ዝገድፉ። ማስታሽ ትበሃል፣ ማስታሽ ናይ ህንዲ ካፓ ነይሩ። እዚኣ መን እዩ ንዕኡ መሲሎም እዮም እንታይ እዩ ዝበሃል ዝገብሩ። ሕጂ ግን ንሕና ከምዚ ኢልና ምዕርግ ክንብል ጭሕሚ ማለት ኦኬ ተዝህልወኒ ዝበሃሎ ግዜ ኣታ ጫሓም ወዲ ዝበሃል ማለት እዩ። ዳዊት ነጋ እዩ ጀሚርዎ እቲ ክሊፓትና፣ ንዕኡ ከዓ ሓፍ ኣቢልዎ ነይሩ ማለት እዩ። ብዙሓት ደርፍታት ዘዊደሮ ብነፀላይ ባባይለን እዚኦም ኩሎም ማለት እዩ ኣዝዮም ካብቶም ብጣዕሚ ዝፍተው ዝነበሩ ደርፍታት እዮም። ኩሎም ዋላ ዝፍተው እንተኾኑ ማለት እዩ፣ እዚኣቶም ከዓ ብጣዕሚ ነቲ ናይ ትግርኛ ክሊፕ ጠቕላላ ማለት እዩ ዝቐየርዎ ጠቕላላ እዮም። ብዘመናዊ መልክዕ እቲ ቋንቋና ንባዕሉ ሻይን ክገብር ከም ዝኽእል ኣብ ክሊፕ እውን ዓብዪ ፅዕንቶ ካብ ዝፈጠሩ ሰባት ሓደ እዩ። ነብሱ ይምሓሮ ኢና ንብል ኩሉ ግዜ። ብጣዕሚ መሕዘኒ እዩ። ሰብ ከምዚ ኣብዚ መሬት እዚ ኣይነብርን። ግን ኣነ ሓደ ሓደ ግዜ እንታይ ይብለኩም ኣሕዋተይ፣ ሞይቱ ተዝለዓል ነይሩ ሲ ብዙሕ ሰብ ምተቐየመ ነይሩ፣ ምተቐየመ ነይሩ። ግን ሓመድ ይቕለሎ እዩ ዝበሃል። ቂም እኮ ፅቡቕ ነገር ኣይኮነን ማለት። ዋላ ንሕና ብህይወት ዘለናስ ሕማቕ ንዝገበሩና ሰባት ክንቅየሞም የብልናን፣ ክንርስዖም ኣለና። ተገደደ ተገደደ ክንርስዖ፣ በቃ ቶታሊ ክንርስዖ ከዓ ክንርስዖም ኣለና ነቶም ሕማቕ ዝገበሩና ሰባት ማለት እዩ። ንምንታይ? ዕላማ ስለ ዘለዎ እዩ። እንድሕር ቂም ኣብ ውሽጥኻ ቋፂርካያ እቲ ዝኸበደ ነገር ንሱ ስለ ዝኾነ ማለት እዩ። ናይ ሰላም ጽምዶ። ሰላም ማለት እዩ ጽምዶ፣ ጽምዶ፣ ጽምዶ። ብሓንሳብ ክንብልጽግ፣ ብሓንሳብ ንኽንዓቢ። ሰላም፣ ስኒት፣ ብሓባር ተሓቋቒፍካ ምምዕባል እዩ ዘድልየና ዘሎ። ሕጂ ሰላም ጥራሕ እዩ ዘድልዮ ህዝቢ ኤርትራ። ሰላም ደኣ እሞ ኩሉ ነገር። ሰላም ካልኣይ የብላን። ልዕሊ ሰላምስ እንታይ እሞ ክንብል ኢና? ሰላም ማለት እዩ ጽምዶ። ሰላም ማለት ከዓ ቅሳነት ማለት እዩ። ስለዚ እዚ ብጽምዶ ተበጊሱ ዘሎ ናይ ሰላም ምንቅስቃስ ክንስዕቦ፣ ንሰላም ክንዝምር፣ ብሓንሳብ ክንሰርሕ እዩ ዘለና። እሊ ብጉስ ለሀላ በርናምጅ ናይ ሰላም ሰኒቱ። ነዚ ተበጊሱ ዘሎ ጽምዶ ንሕና ከም መንእሰያት ኣዚና ክንጸቕጠሉን ክንደፍኣሉን እዩ ዝግባእ። ጽምዶ ማለት እኮ ምትሕውዋስ ማለት እዩ። ስለዚ ዝበለጸ እዩ ንዓይ ማለት እዩ። So we as students, we're so happy by what you're doing. We appreciate it, and all Eritreans appreciate it. And we as students, we're all on your side. ነዚ ናይ ሰላም ጽምዶ ከዓኒ ካልእ መንእሰይ ክድግፎ ከዓ ኣዝየ ይላቦ። ነዚ ዝግበር ዘሎ ጽምዶ ከዓ ኩላትና ኢደ ኢድካ ክንብሎ ናትና ዓሸራ ክነቐምጠሉ ይላ። ትግራይ ዝብሉ ዘለዉ ሲ ኲናት እንተመፂኡ ትግራይ ክትሕግዞም ስለ ዝደለዩ እዮም ዝብሉ ኣለዉ። ኣብዚ ኸ ንባብካ ከመይ እዩ? ኣብይስ ንኤርትራ ክወግእ እሞ ትግራይ ክትሕግዝ። ትግራይ ክትሕግዝ። ዘውግእ ምክንያት ኣሎ። መን እያ ሕዚ ኣብ ፀገም ዘላ? ሕጂ እንታይ ይብሉ? ኣሎ እንዲ ጌታቸው እውን ይዛረብ ነይሩ ቀዳማይ። መንእሰይ ትግራይ ተጠቒሙስ ኣብይ ኢትዮጵያን ኤርትራን ተዋጊኤንስ መንእሰይ ትግራይ ክጥቀመሉ ስለ ዝደሊ እዩ መንግስቲ ሻዕብያ ይብሎ፣ ይብል ነይሩ ብቐዳማይ። ዋላ ገብሩ ኣስራት እውን ከምኡ ይብል ነይሩ። እወ፣ ከምኡ ይብል። እንታይ፣ መን ድያ ሉዓላዊነታ ተጎቢጣ ዘላ? ኣይ ትግራይ እንድያ ፕላስቲክ ተቓጺላ ዘላ። ንኣብነት ድላይ ፍትሒ እናበልካ ሲ ኣብ ሃገርናስ ፍትሒ ስኢና ኢና፣ ኣብ ሃገርና ፍትሒ ዝበሃል የለን፣ ኣብ ሃገርና ምዝራብ ስኢና፣ ኣብ ሃገርና ተቐጥቂጥና፣ ኣብ ሃገርና ተደብዲብና፣ ተቐጥቂጥና እናበልና ኣብ ደገ እናወፃእና እንድሕር ስዋ ትደፍእ ኮንካ ሲ ኣበይ እሞ እቲ ድላይ ፍትሒ ናት? ኤርትራ፣ ቢኒ ሓወይ፣ ርኡይ ዓመፃ ኣሎ። ነዚ ዓመፃ እንድሕር ሓደ ሰብ፣ ዓመፃ ሰለስተ ይኽፈል፣ ኣርባዕተ ይኽፈል ገለ ኢሉ ክሽፍን ተደልዩ ንዕኡ እዩ ዝምልከት ነቲ ሰብ። እዚኣ ንእግዚኣብሔር ምፍራሕ ጥራይ እያ። ምኽንያቱ፣ እዚኦም ተኣሲሮም ዘለዉ ኩሉ ሰብ እኮ ይኣስር እዩ ኣብ ዝተፈላለየ ሃገር። ሕጊ ዝበሃል ነገር ግን ኣሎ። እንታይ እዩ በዲሉ? ጠበቓ መፅእ፣ ገለ መፅእ፣ ብሕጊ ኢኻ ንሰብ ትዳንዮ። ተረዲእካ ኣለኻ? ኣብ ኤርትራ ግን ሕቶ ክትሓትት ኣይትኽእልን ኢኻ፣ ደፊርካ ማለት እዩ። ዝኾነ ነቲ መንግስቲ ዝቃወም ነገር እንድሕር ተዛሪብካ፣ ጽባሕ ንግሆ ኣብ ጉድጓድካ ተዳፊንካ ኣለኻ። እዚ ከዓኒ ዘይከሓድ ሓቂ ማለት እዩ። ግደፍ፣ ሰብ ዝፈልጦ እዩ ማለት እዩ። ስለዚ ከዓ ኩሉ ሰብ ክዛረብ ስለ ዘይክእል፣ ናጽነት ስለ ዘየለ፣ ሓሳብካ ናይ ምግላጽ ፕረስ ስለ ዘየለ፣ ኣብዚኣ ገለ ተዛሪበ ጽባሕ ንግሆ ኣብ ጉድጓድ ካብ ድበሊ ከም ሰበይ እግረይ ኣውፅኒ ኢላ ኩላ ሰብ ሃዲማ ማለት እዩ። ሓደ ቢትወደድ ጅግና ጥራይ ብትብዓት ኣብ ውሽጢ ዓዲ ተዛሪቡ ዕጭኡ ከዓ ኣብ ጉድጓድ ርኢናዮ ማለት እዩ። ኦልረዲ ይሰርሑ እዮም ዘለዉ። ምንም ሕቶ የብሉ። ኦፊሻል ከይገብርዎ ኮምፕሊትሊ ኢትዮጵያ ክትገብሮም ወይ ከይትወሮም እንተዘይኮይኑ ይሰርሑ እዮም ዘለዉ። ናቶም ይሁንታ ወይ ናቶም ድሌት ዘለዎ እዩ። ሻዕብያ ድማ ትርኢ ኣለኻ፣ ብዋጣ ኣቢሉ ወይ ድማ ብወኪሉ ኣቢሉ፣ ብኣወል ስዒድ ኣቢሉ ዝሰብኽ ዝገብር ዘሎ ኣይኮነን ድዩ? ስለዚ ፍሒት እናበለ ካብ ሓደ ቦታ ናብ ሓደ ቦታ ለኩል እናበለ ይጅንጅን እዩ ዘሎ። I don't think they need that። ሻዕብያ ካብ መሬት ትግራይ ክወፅእ ትደሊ ይመስለኒ ህወሓት። እንዲያውም ክኣቲ ትደሊ ዘላ እዩ ዝመስለኒ እታ ጉጅለ። ምክንያቱ ባፈር ዞና ኣብ ትግራይ ኮይና ክትዋጋእ እያ ትደሊ፣ ክትስደድ ኣይትደልን ዘላ። ስለዚ ንሳ ካብ ትስደድ ደን ናይ ሻዕብያ ሰራዊት ኣብኣ ዘሉ እሞ ጆይንት ኮይኖም ክዋግኡ እዩ ዝፅምዶ ማለት ንሱ እዩ ማለት እዩ። ስለዚ ብሓባር ኮይና ክንዋጋእ ይብሉ ስለ ዘለዉ ገዝኦም እዮም ገይሮምዎ ዘለዉ። እዚ ዘይኮነ ህዝቢ ንህዝቢ ዘሎ ርክብ ወይ ድማ ሕጋውነት ዘለዎ ርክብ ብስሩ እውን ግቡእ ዝኾነ ምውርራድ ከይተገበረ ወይ ካሕሳ ከይተገበረ ወይ ዕርቂ ከይተገበረ ዝገብሩ ዘለዉ ሾርትካት 1 ሚልዮን ህዝቢ ሸይጦም ንባዕሎም ኣብ ኢድ ሻዕብያ ኣትዮም ኣለዉ። እዚ ንዓይ ሻዕብያ እዩ። ሓቢሮም ብስሩ እውን ክውቅዑ ኣለዎም ዝብል እምነት ዘለኒ ብናተይ እምነት ሓቢሮም እንተመፅኡ። ስለዚ እዚኣ እያ እታ ናይ ሰልጠነን ናይ ሚኪ ራያን ሓሳብ ማለት እዩ። ጥቕልል ኣቢልና ክንሪኣ ከለና መን እዩ ደላዩ ዘሎ? ህወሓት እዮም ደለይቲ። ንመን? ሻዕብያ ናብ ትግራይ መፂኡ ንክዋጋእ። ምኽንያቱ ንሳቶም ምእንታን ከይኸዱ ዝብል እዩ። ፅምዶ ብመሰረቱ ሕጂ ቅድመ ግምት እዮም ዘንብሩ ዘለዉ ክልቲኦም እምበር እዚን እዚን ንክንገብረሉ ኢና እተባህለ ኣፍ ብኣፍ ተዘርበ፣ ብፍላይ ብጉዳይ ውድብ ሲ ምንም ዝኾነ ይኹን ዓይነት መግለፂ የብሉን፣ ብመንግስታት እውን የብሉን። ብኣክቲቪስታት ተቢሉ ዝካየድ ዘሎ እዩ። እቶም ኣክቲቪስታት ከዓ ናይ ባዕልትና እዮም ዝብሉ ዘለዉ፣ ናይ መንግስታቶም እንድሕር ኮይኑ ሽዑ ክንሪኦ ኢና ማለት እዩ። ፅዕንቶ ይፈጥርን ዘይኮነስ ሽዑ ክንሪኦ ኢና ማለት እዩ። እዚ ቴዲ ሃዋሳ ይበሃል፣ እዚ ኣብ ታሕቲ ዘሎ፣ ኣብ ላዕሊ ዘሎ ድማ ኣይተ ልደቱ ኣያሌው ይበሃል። እዚ ሓቲትዎ ጌታቸው ረዳ ተሳዒሩ ድዩ ካብ ትግራይ ወፂኡስ ኣይወፀን ኢልዎ፣ እዚ ዝመለሰሉ መልሲ ከዓ ንስማዕ። ኣቶ ጌታቸው ረዳ በTPLF ተሸንፎ ነው ትግራይን የለቀቀው ስትል አደመጥኩና እንዴት እንዲህ ልትል እንደቻልክ እስኪ ትነግረናለህ? እና ምን ሆኖ ነው የወጣው ከትግራይ? አቅም ስለሌለው፣ ጉልበተኞች አስፈራርተው። መለስከው እኮ፣ ራስህ እኮ መለስከው። አቅም የሌለው ይሸነፋል፣ አቅም ያለው ያሸንፋል። ኖ፣ ተሸንፎ ስንል በምን ፐርስፔክቲቭ ነው? ለምሳሌ በሀሳብ አሸንፎት ነው? እሱ ሌላ ጉዳይ ነው። You know፣ ያው ግብግብ ውስጥ ገቡ፣ ሁለት ኃይል ተፈጠረ፣ ትግል አካሄዱ፣ አንደኛው ኃይል አሸነፈ፣ ሌላው ተሸነፈ። የተሸነፈው ማህበራዊ መሰረቱን ለቆ ወደ አዲስ አበባ መጣ። ከመምጣትም አልፎ ትናንት በጠላትነት ፈርጆ ሲተቸው የነበረው አካል ሿሚ ሆኖ ተሾመ። ስለዚህ ይህን ምን ትለዋለህ? ከመሸነፍ ውጭ ሊያደርገው የሚችለው ነገር አለ? ይሄ አቶ ጌታቸውም አልተሸነፍኩም የሚሉ አይመስለኝም። የታጠቀ ኃይልና ያልታጠቀ ኃይል በፖለቲካው ራሱ እንዴት ሊወዳደር ይችላል? እኔ ይወዳደራል አላልኩም። እንዴት ነው ያሸነፉት፣ እንዴት ነው የተሸነፉት ካልከኝ ሌላ ማብራሪያ ልሰጥ እችላለሁ። ያ ማብራሪያ ግን ምንም ይሁን ምን አንዱ አሸናፊ ሌላው ተሸናፊ መሆኑን ሊቀይረው አይችልም። አሁን ትግራይን የተቆጣጠረው የነ ደብረጽዮን TPLF ነው። እንኳንስ ሊያሸንፍና የአቶ ጌታቸው ግሩፕ መቀሌ ሄዶ ፖለቲካ መስራትም የማይችልበት ሁኔታ። ግርም ማለት እዩ። ስለዚ ብካሊእ ባህል ኣብ ተሳዒሩ ወፂኡ ብሓሳብ ዝብል እዩ። ኣነ ብሓሳብ ተሳዒሩ እዩ ዝብል፣ ሓሳብ ይኹን ኣቀራርባ ይኹን ምስቲ ሕጂ ባዕሉ ዘፍርሶ ዘሎ ነገር ተወሳኺ ተዘይኮይኑ፣ እቲ ቅድም ኢሉ ዝፀንሐ ዝተወሰነ ይኹን ካብ ማሕበረሰብ፣ ካብ መንእሰይ፣ ካብ ዝተፈላለየ ኣተሓሳስባን ርሕቕ ኢሎም ዝሓሰቡን መንእሰያት ደገፍቲ ከም ዝነበርዎ እዚ ማንም ዝኽሕዶ ነገር ኣይኮነን። ሕጂ እውን ኣለዎ እዮም። ግን ሕጂ መወዳእቱ ንሱ እዩ ዘፍርሶ ዘሎ፣ ባዕሉ እዩ ኣፍሪስዎ። ምስዓረይ ዘይተርፈኒ እንድሕር ደኣ ኮይኑ ወይ ኣብኡ ከይደ ምምራሕ ዘይክእል እንድሕር ደኣ ኮይነ፣ ኣብዚ ኮይነ ንምንታይ ድሌተይ ዘይዛረብ ዝዓይነቱ ሕጂ የበላሽዎ። ካብቲ ቀዳማዩስ ዳሕራይ ገደድ ዝኾነ ናይ ሕጂ እዩ ማለት እዩ። ሕጂ ከዓ ባዕሉ ሽግር ፈጢሩ። እቲ መንእሰይ እውን ከምቲ እንዳተባሃለ ዝፀንሐ ኣብቲ ቀዲሞም ዝረኣናዮም ቪድዮታት ማለት እዩ፣ ንቁልቁል እናኸደ ይኸድ ኣሎ ማለት ንዕኡ ዝነበሮ ድጋፍ፣ ዋ፣ ሰብኣይ ዓሻ ግዲ እዩ ንኽብል ተገዲዱ ማለት እዩ። እዚ ማለት ግን ከምቲ ልክዕ ንሱ ዝበሎ እዩ። ናይ ጌታቸው ረዳ ዓሽነት ማለት ናይ ህወሓት ለባምነት ዝገልጽ ኣይኮነን። ማለት ዓሻ ዓሻ እዩ ዝወልድ፣ ኩሎም እዮም ዓያሹ፣ ምንም ተፈለየ ነገር የብሎም። እዚ ማለት እቲ ዕሽነት ናይቲ ሓደ ካብቲ ሓደ ዝበልጽ እንድሕር ደኣ ኮይኑ እምበር ማለት እዩ። ኣሰራርሖኦም ሲ እቲ ሓደ ብዝያዳ ነቒሑ ወይ ከዓ ኣብቲ ሕብረተሰብ ሰሪሑ ናይቲ ሕብረተሰብ ኩለንትናዊ ድጋፍን ለውጥን ኣርእዩ እሞ ነቲ ሕብረተሰብ ጠቒሙ ኣይኮነን ማለት እዩ። ተፈላላዮም እንታይ እዩ? ኣብ ባዕሎም ዝገበርዎ ፍሕፍሕ የማነ ጸጋም፣ እቲ ናይ ባዕሎም ዝነበረ ቃልሲ ማለት እዩ። እቲ ሓደ ተዓዋታይ፣ እቲ ሓደ ዘይተዓዋታይ፣ ኣብ ልዕሊ እቲ ህዝቢ ኣይኮነን፣ ኣብ ልዕሊ ሰላም ኣይኮነን ተዓወት፣ ኣብ ልዕሊ ልምዓት ኣይኮነን፣ ኣብ ልዕሊ መሪሕነት ነናይ ሕድሕድ ውልቀ ዝገብርዎ ዝነበሩ እንታይ እዩ ዝበሃል ማለት እዩ። ብዝኾነ ኣብዚ ተበፂሑ ኣሎ። ቀጻሊ እዩ ከዓ ማለት እናቐጸልና ክንሪኦ ኢና። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ብኻሊእ መደብ ኣቢልና ክሳብ ንራኸብ ልዋም ቅነ ክኾነልኩም እየ ዝምነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።